ይቕሬታ ዝኸበርኩም ተዓዘብቲ፣ ነጋድያን ጽምብል ዝኽሪ ምፍራስ ግንባር ሰሜናዊ ምብራቕ ሳሕልን ምድምሳስ ውቃው እዝን ንዝቐረበ መሰናዶታትን ዝተኻየደ ጻዕርን ኣድኒቖም። ዝቐረበ ስነ ጥበባዊ ንጥፈታት ብሓፈሻ፣ ሰነዳት ገድሊ ዝሓቖፈ ምርኢት ድማ ብፍላይ፣ ሚኒስትሪ ዜና ዘቕረቦ ስእላዊ ምርኢት፣ ውዕሎ ምድምሳስ ውቃው፣ ከምኡውን ንጥፈታት ሕክምናን ትምህርትን ዘጠቓልል ትሕዝቶ ነቲ ፍጻመ ብግቡእ ንምንጽብራቕ ልዑል ምድላው ከም እተገብረሉ ዘነጽር ምዃኑ እቶም ነጋድያን ብተወሳኺ ሓቢሮም። ተጋደልቲ ሶፊያ ሳልሕን ምሕረተኣብ ክፍለማርያምን ኣብ ዝሃብዎ ሓበሬታ፣ ድሕሪ 30 ዓመታት ናብቲ ሰፈሮም ዝነበረ ሰሜናዊ ምብራቕ ሳሕል ምብጽሖም ዝተሰምዖም ሓጎስ ብምግላጽ፣ ነቲ ዝኽሪ ንምድማቕ ብዝቐረበ ትሕዝቶታት ተዘክሮታቶም ከም ዘሐደሱን ተመክሮኦም ዝወራረስሉ መድረኽ ኮይኑ ከም ዝረኸብዎም ብምጥቃስ፣ እቲ ውዕሎን ካልእ ቅያታትን ንወለዶታት እናተዘከረ ክቕጽል ዘለዎም ጽኑዕ እምነት ገሊጾም። ፍጻመታት ብግቡእ ምስ ዝስነድ ይዝከር፣ ናብ ወለዶታት ከኣ ይሰግር ዝበለ መንእሰይ ሳሙኤል ግርማይ ብጊድኡ፣ ከም መንእሰይ ረዚን ሓላፍነት ተሰኪሙ ከም ዘሎ በቲ ዝቐረበ ትሕዝቶ ክርዳእን ክግንዘብን ከም ዝኸኣለ ኣብሪሁ። ብምኽንያት እቲ ሳሕል ከም ሃገር፣ ህዝባዊ ግንባር ከም መንግስቲ ኣብ ትሕቲ ዝብል ቴማ፣ ካብ 21 ክሳብ 23 መጋቢት ዝተጸንበለ ዝኽሪ ምድምሳስ ውቃው እዝ፣ ኣብ ማህሚመት ንዝተደኮነ ሓወልቲ ዝቐረጸ ስነ ጥበባዊ መንእሰይ ደሳለ ዑቕባስላሴ ብወገኑ፣ ነቲ ታሪኻዊ ውዕሎን ንስለ ሓርነት ዝተኸፍለ ረዚን ዋጋን ክስንድ ምኽኣሉ ሓበን ከም ዝስምዖ ኣነጺሮም። ተጋዳሊት ዘውዲ መንገሻ ብጊዳ፣ እታ ኣብ እዋን ገድሊ ከም መደበር ታዕሊም እምበር ዝኾነ ልምዓታዊ ንጥፈታት ዘይነበራ ማህሚመ፣ ሎሚ ዝተፈላለየ ማሕበራዊ ኣገልግሎታት ተዋዲዱላ ማዕቢላ ምርኣያ፣ ፍረ ናይቲ ዝተኸፍለ ክቡር ዋጋ ምዃኑ ጠቒሳ፣ ንዝያዳ ምዕባለኣ ነበርቲ ኣብ ጎኒ መንግስቶም ኮይኖም ጻዕርታቶም ክሕይሉ ተላብያ። ብሉጻት ናይ ጸባ ከብቲ ብምስሳን ምህርቲ ጸባ ንምዕባይ ብዝካየድ ዘሎ ጻዕሪ፣ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣብ ንኡስ ዞባ ቁርደት ንዝርከቡ ሓረስቶት ምሩጻት ናይ ጸባ ከብቲ ዓዲሎም። ኣብቲ ናይ ምዕዳል ስነ ስርዓት ሓላፊ እቲ ጨንፈር ኣቶ ኣቡበከር ዑስማን ኣብ ዘመሓላለፎ መልእኽቲ፣ ዕላማ ናይቲ በብእዋኑ ዝካየድ ዘሎ መስርሕ ምዕዳል ምሩጻት ናይ ጸባ ከብቲ፣ ሓረስቶት ብርኩት ምህርቲ ጸባ ዝህባ ከብቲ ኣጥርዮም ቀረብ ጸባ ክብ ዝብለሉ ባይታ ንምፍጣር ምዃኑ ብምጥቃስ፣ ዝተዓደላ ከብቲ ብግቡእ ክከናኸንወን ኣዘኻኺሮም። ኣብቲ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ልምዓት ዘራእትን እንስሳታትን ኣቶ ጎይትኦም ሃይለ ሚካኤል ብወገኑ፣ እተን ዝተዓደላ ከብቲ ግቡእ ክንክንን ኣተኣላልያን እንተተገይሩለን፣ ብርኩት ምህርቲ ጸባ ክህባ ከም ዝኽእላ ብምጥቃስ፣ ወነንቲ ናይ ጸባ ከብቲ ውሑዳትን ብርኩት ጸባ ዝህባን ዝተጸንዓን ዝተዳቐላን ከብቲ ከራብሑ ኣተሓሳሲቦም። ብኻልእ ወገን፣ ካብ ንኡሳን ዞባታት ተሰነይ፣ መንሱራ፣ ባረንቱ፣ ድገ፣ ኣቑርደትን ፎርቶ ሳዋን ዝመጹ ወነንቲ ናይ ጸባ ከብትን ኣልማዕቲ ኣሕምልትን ፍረታትን ንኣተሓሕዛን ኣተኣላልያን ዘመናውያን ናይ ጸባ ከብትን መስኖኣዊ ሕርሻን ዝምልከት ኣስተምህሮ ተዋሂቦም። ኣብቲ ኣጋጣሚ ኣመሓዳሪ ንኡስ ዞባ ቁርደት ኣቶ ተኽለብርሃን ገብረወልድ፣ ዕላማ ናይቲ ኣስተምህሮ ሓረስቶት ብሓፈሻ ኣብ ምርባሕ ናይ ጸባ ከብትን ልምዓት ጀራዲንን ዝነጥፉ ድማ ብፍላይ ኣፍልጦኦም ኣብ ኣተሓሕዛን ኣደቓቕላን ናይ ጸባ ከብቲ ከምኡውን ኣብ ልምዓት ጀራዲን ክኽተልዎ ዝግባእ ሜላታትን ብምብራህ፣ ሓረስቶት ስነ ፍልጠታዊ ኣገባብ ተኸቲሎም ምህርቶም ዘዕብይሉ ባይታ ንምጥጣሕ ምዃኑ ብምጥቃስ፣ ዘመናውያን ናይ ጸባ ከብቲ ዝተዓደሉ ሓረስቶት ንዝተዋህቦም ሞያዊ ምኽሪ ተኸቲሎም ንምስሳነን ክጽዕሩ ኣዘኻኺሮም። ኣብ ንኡስ ዞባ መንሱራ ምምሕዳር ከባቢ ጉላ ዝጸንሐ ጸገም ስተ ማይ ሰብን ጥሪትን ንምቅላል ሓዳስ ራህያ ትህነጽ ከም ዘላ ካብቲ ከባቢ ዝበጽሓና ሓበሬታ ኣመልኪቶም። ነበርቲ ምምሕዳር ከባቢ ጉላ ንነብሶምን ጥሪቶምን ዝኸውን ማይ ንምርካብ ነዊሕ ክጓዓዙ ብምጽንሖም፣ መዓልታዊ መነባብሮኦም ብኣሉታ ይጽሎ ብምንባሩ፣ ገንዘቦምን ጉልበቶምን ኣወሃሂዶም ሽግሮም ንምቅላል ብወፈራ ራህያ ክሃንጹ ከም ዝወሰኑ ብምሕባር፣ ምስ ተዛዘመት ሽግሮም ክቃለል ልዑል እምነት ከም ዘለዎም ገሊጾም። ኣመሓዳሪ ምምሕዳር ከባቢ ጉላ ኣቶ ምሕረተኣብ ተስፋይ ንኤሪና ኣብ ዝሃቦ ሓበሬታ፣ እታ ራህያ ንነበርትን ጥሪትን ሓሙሽተ ዓድታት ናይቲ ምምሕዳር ከባቢ ከተገልግል ትስራሕ ከም ዘላ፣ ህዝቢ ድማ ንኣገዳስነታ ተገንዚቡ ክራማት ቅድሚ ምእታዉ ንኽዛዝማ ብጋንታታት ተወዲቡ ነቲ ዕማም የሳልጦ ከም ዘሎ ብምሕባር፣ ብተወሳኺ ካብ ዓዲ ናብ ራህያ ዘእቱ 2 ኪሎ ሜተር ጽርግያ ከም እተሰርሐ ኣነጺሮም። ካብ ነበርቲ ምምሕዳር ከባቢ ጉላ ኣቶ ኣብርሃም ገብረ ኢየሱስ፣ ወይዘሮ ኣኽበረት ተወልደ ብርሃንን ኣቶ ገብረ ሃዋርያት ወልደ ሩፋኤልን ብወገኖም፣ ብሰንኪ እቲ ኣብ ዓዶም ዘሎ ሽግር ስተ ማይ ዝበዝሐ ግዜኦም ንነብሶምን ጥሪቶምን ማይ ኣብ ምጉራት ከሕልፍዎ ምጽንሖም ብምምልካት፣ ነቲ ጸገም ንምፍታሕ ቀዳምነት ሂቦም ይሰርሑ ከም ዘለውን ክሳብ እትዛዘም ብተወፋይነት ክዋስኡ ምዃኖምን ኣረጋጊጾም። ነቲ ስራሕ ዝመርሕ ዘሎ ኢንጂነር ጸጋይ ተስፋይ ድማ፣ እታ ራህያ ልዕሊ 65,000 ሜተር ኪዩብ ማይ ክትሕዝ ከም እትኽእል ብምሕባር፣ ህዝቢ ነቲ መደብ ንምዕዋት ንዘርእዮ ዘሎ ተሳታፍነት ሞጒሱ። ምምሕዳር 28 ምምሕዳራት ከባብን ንኡስ ዞባ ድባርዋን ኣባላት ህዝባዊ ሰራዊትን ሕጽረት ማይ ንምፍታሕን ናይ መጓዓዝያ ጸገማት ንምቅላልን ብጋንታታት ተወዲቦም ኣብ ምርብራብ ዲጋን ምጽጋን ጽርግያታትን ይነጥፉ ከም ዘለዉ ወኪል ኤሪና ገሊጹ። ነቲ ዝካየድ ዘሎ ንጥፈት ብዝምልከት ኣመሓዳሪ ንኡስ ዞባ ድባርዋ ኣቶ ኣብርሃም ተካ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ወርሓት ጥርን ለካቲትን ልዕሊ 86,000 ጉልበት ዝተሳተፍሉ ምምድማድ መሬት ሕርሻ፣ ምስራሕ ከትርታት ብጋብዮን ምርብራብ ዲጋን ምጽጋን ዝተበላሸዉ ጽርግያታትን ዘጠቓለለ ዕማማት ከም እተሳለጠ ኣብሪሆም። ኣካያዲት ስራሕ ገብረ ከፈለት ወይዘሮ ዑቕባ ተስፋይን ነባሪት ዓዲ ገብራይ ወይዘሮ ግደይ ጸጋይን ብወገነን፣ ብዝተዓመ ስራሕ ጠንቂ ምብሕጓግ መሬት ኮይኖም ዝጸንሑ ሩባታትን ስንጭሮታትን ከም እተፈወሱ ሓቢረን። ኣባል ህዝባዊ ሰራዊት ኣቶ ፍስሃየ ዓንደ ብወገኑ፣ ኣባላት ህዝባዊ ሰራዊት ኣብ ኩሉ ንጥፈታት ካብ ጎኒ ህዝቢ ከይተፈለዩ ይሰርሑ ምህላዎም ብምሕባር፣ ብውጽኢት ስርሖም ድማ ዕጉባት ከም ዝኾኑ ገሊጾም። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ዓዲ ከፈለት ምስ ኣባላት ህዝባዊ ሰራዊት ብምትሕብባር ብዶዘር እናተደገፉ ካብ ዓዶም ናብ ዓዲ ናህባይ ዘእቱ ኣስታት 8 ኪሎ ሜተር ጽርግያ ናይ ምጽጋን ንጥፈታት ከም ዘካየዱ ኣመሓዳሪ እቲ ምምሕዳር ከባቢ ኣቶ ሃብቶም ኪዳነ ሓቢሮም። ነበርቲ ምምሕዳር ከባቢ መትከል ኣብየት ንኡስ ዞባ ጊንዳዕ ዝተሰብረ ዓግማትን ጀሪፋትን ኣብ ምጽጋንን ፍግረ መሬት ኣብ ምክልኻልን ዘተኮረ ሓያል ስራሕ የካይዱ ኣለዉ። ኣቶ መሓመድ ዓሊ ሙሳን ኣቶ ማሕሙድ ቱርክን ንኤሪና ኣብ ዝሃብዎ ሓበሬታ፣ ዕላማ እቲ ማእቶት ንዝተሰብረ ዓግማትን ጀሪፋትን ብምጽጋን ማይን ሓመድን ዓቂቦም እቶታውነቶም ንምኽዕባት ምዃኑ ጠቒሶም፣ መደባቶም ብዓወት ንምዝዛም ብተወፋይነት ይሰርሑ ከም ዘለዉ ገሊጾም። ኣቶ ማሕሙድ ሸኽ ሓበዲንን ሓጅ ሓምድ ማሕሙድን ብጊድኦም፣ ዓግምን ጀሪፍን ኣብ ሕርሻዊ ንጥፈታቶም ልዑል ተራ ከም ዘለዎ ብምጥቃስ፣ ነቲ ዕማም ብጽፉፍ ውዳበ የካይድዎ ከም ዘለዉ ኣብሪሆም። ኣመሓዳሪ ምምሕዳር ከባቢ መትከል ኣብየት ኣቶ ዑስማን መሓመድ ዓሊ ድማ፣ ብልዑል ወጻኢታትን ሓገዝ ማሽነሪን ዝጸገንዎ ጀሪፍ ዳግማይ ስለ ዝተሰብረ፣ ህዝቢ ብጉልበቱን ልዕሊ 80 ጽምዲ ብዑር ብምውፋርን ንምጽጋኑ ኣብ ጽዑቕ ማእቶት ከም ዝርከብ ብምሕባር፣ ንዝያዳ ውጽኢት ናይ ማሽነሪ ሓገዝ ክግበረሎም ተላብዮም። እዚ ከምዚ ኢሉ እንከሎ፣ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ሓጅ፣ ሓረስቶት ዓሱስ ማይን ሓመድን ዓቂቦም እቶቶም ንምኽዕባትን ፍግረ መሬት ንምክልኻልን ዝጀመርዎ ስራሕ ብዝሰፍሐ ክቕጽልዎን ቅድሚ ክራማት ከበሳ ምእታዉ ክዛዝምዎን ኣዘኻኺሮም።